Bluetooth mode. ሰላም ሰላም ክቡራትን ክቡራንን ተኸታተልቲ ተስፋና ቲዩብ፣ ከመይ ትኾኑ? ሎሚ ሓደ ላይቭ ትሕዝቶ ሒዝናልኩም መፂና ኣለና። ኣብ ኣርእስቲ ክትርእይዎ ከም ዘለኹም እቲ ርእስቲ ደሓር ብትግርኛ ክንፅሕፈሉ ኢና። ኤሪትሪያን ፕራይድ ብምባል ብእንግሊዝኛ ፅሒፍና ኣለና። ኤርትራዊ ኩራዕ ኣይትኹራዕ ዝብሉ ብዙሓት ዘለዎ ዘበን እዩ ኮይኑ ዘሎ። እስማዕ የለን፣ እስማዕ የለን ዝብል ቴክስት መፂኒ ኣሎ። ድምፂ የለን። እስኪ ምልክት ግበሩለይ እንተ ደኣ ድምፂ ኣሎን የለን ኮይኑ ድምፂ ግበሩለይ። ማይክሮፎን ከም ዘሎ እዩ ምልክት ዝገብረለይ ዘሎ ንዓይ። እስኪ ቴክስት ፅሒፍካለይ ፀናሕካ፣ ድምፂ የለን ዝበልካኒ። ሕጂ ስማዕ ይህሉ ዶ? ኣሎ። ኦኬ፣ ታንክ ዩ ክብሮም፣ ታንክ ዩ፣ ታንክ ዩ፣ የመስግነካ። ኩራዕ ኣይትኹራዕ እዩ ዘሎ ዘበኑ። ዝዕቅኑልካ ሰባት በዚሖም ኣለዉ። እስኻ ክትኮርዕ ኣለካ፣ እስኻ ክትኮርዕ የብልካን። ስለምንታይ ትኾርዕ፣ ስለምንታይ ኣይትኾርዕን? ውልቃዊ ናጽነት ዝገፉ ሰባት በዚሖምሉ ዘለዉ ዘበን እናኾነ ዶ ኸይድ ኣሎ ሓቀይ? ንሎሚ ገለ ትሕዝቶታት ካብ ናይ ዝተፈላለዩ ሰባት ኣብ ዝቐረባ ግዜ ዘርጊሖሞ ዘለዉ ክንርኢ ክንፍትን ኢና። ኩራዕ ኣይትኹራዕ። ኣብ ስፖርት ዝመፀ ዓወታት ርኢኻ እንተፅሒፍካ ኩራዕ ኣይትኹራዕ። ኣብ ወተሃደራዊ ስርሒታት ንዝመፀ ምዕባለታት ግብረ መልሲ እንተ ደኣ ፅሒፍካ ከመይ ጌርካ ትኾርዕ እስኻ ዝብሉ ብዙሓት። ሓደ ሰብ ክኾርዕን ከይኮርዕን ናታዊ ውሳነ እዩ። ክትዕቅነሉ መን እዩ ሓላፍነት ሂብካ? መን እዩ ሂብካ? ክኾርዕ ቃዊ ስምዒት እዩ፣ ናቱ ውልቃዊ ሓሳብ እዩ። ኣብዚ ቀረባ ግዜ ወዲ መምህር ዝበሃል ሓደ ዩቲዩበር፣ ፖፑሊስት ዶ ክንብሎ፣ ህቡብ ፍሉጥ ዩቲዩበር፣ ንሓበን ወይ ኤርትራዊ ኩርዓት ዘነይት ከም ዘይኮነ ክገልጽ ቪድዮ ክሰርሕ ቀኒዩ ኣሎ። ተመስገን ግደ ኸኣ ሓንቲ ደርፊ ኣውፂኡ ኣሎ ኣብዚ ቅንያት እዚ ኣንጻር ናይቲ እሱ ዝኸዶ እሱ ዝብሎ ዘሎ ኣካይዳ ማለት እዩ። ዋላ ዝኾነ ይኹን እሲ ክኾርዕ እየ ዝብል ትሕዝቶ ኣለዋ ኣብ ገለ ክፋላ። ባይቶ ክተኽለልክ እምበር ካልእ ኣይኮነን ናተይ ድሌት ዘስምዕ ትሕዝቶ ኣለዋ። ስለዚ እዞም ኩራዕ ኣይትኹራዕ ዝብሉና ዘለዉ ልኡኻት ናይ መን እዮም ክንፈልጦም ኣይከኣልናን። መን እዩ ንሓደ ሰብ ኩራዕ ኣይትኹራዕ ኢሉ ሓበሬታ ክልእኸሉ? ብምንታይ? እንታይ እቲ መለክዕኻ ኩራዕ ኣይትኹራዕ ዘብለካ ዘሎ? እንታይ ስለ ዝኾነ እዩ? ስለ ዝተሰደደ? ስደት ኣብ ኤርትራ እኮ ኣይኮነን ጀሚሩ። ስደት ናይ መዋእል እዩ። ዓለም ስደተኛታት እያ። ሰብ እቲ ቀንዲ መበቆል ናይዞም ሆሞ ሳፒየንስ ዝበሃሉ ሰባት እዚ ደንከል ዝበሃል ዘሎ መሬት ሕጂ እንተ ደኣ ኮይኑ ቻይናዊ ስደተኛ እዩ፣ ኣሜሪካዊ ስደተኛ እዩ፣ ኤውሮጳዊ ስደተኛ እዩ። ስደት ብኤርትራ ኣይተጀመረን፣ ኣብ ኩሉ ሃገር ዘሎ ስደት እዩ። ስለዚ ስለ ዝተሰደድካ፣ ዴሞክራሲ ስለ ዘይረኸብካ ወይ መሰልካ ስለ ዝተተንከፈ ኩራዕ ኣይትኹራዕ እንታይ ማለት እዩ? ብየናይ መግለጺ ኢኻ ኩራዕ ኣይትኹራዕ ኢልካ ኢልና ክንሓቶ ንደሊ? ነዚ ቴርሞሜተር ናይ ኩርዓትን ዘይኩርዓትን ኮይኑ ቀኒዩ ዝቐነየ ኣብ ብዙሕ መደባት እውን ብዙሓት ሰባት ዘይሰማምዑሉ ነጥብታት ክዝርዝር ጸኒሑ እዩ። ብኸምኡ እዩ ዝፍለጥ። ኣብዚ ክገብሮ ዝነበረ ኣብ ስነ ጥበበኛታት ዝገብሮ ዝነበረ ህየሳ ግጭት ክኣቱ ጸኒሑ እዩ። ስለዚ መን እዩ ንሓደ ኤርትራዊ ኩራዕ ኣይትኹራዕ ዝብሎ? እንታይ እዩ እቲ ነጥቢ? ነዚ ግብረ መልሲ ዝህቡ ብዙሓት ሰባት መጺኦም ኣለዉ። ኣብ ቁሩብ ናይ ስላይድ ስእልታት ክህልወና እዩ። እሱ እንዳኸደ እንከሎ እቲ ድምፂ እውን ከነቕርቦ ኢና። ምናልባሽ ነፀብራቕ ናይዚ ዘሎ ስቱድዮ ጽቡቕ ዘይክህሉ ይኽእል እዩ። ስለዚ ነቶም ተርሞሜተር ናይ ኩርዓትን ዘይኩርዓትን ኮንኩም ሰብ መለክዒ ትገብሩ ዘለኹም ኣይትጋገዩ ጥራይ ኢና ክንብለኩም ንኽእል። ስለዚ ሓንቲ ድምፂ ከስማዓኩም፣ ሮቤል ዝበሃል ሓደ ሓውና እዚኣ ነቶም ብዛዕባ ምኹራዕን ዘይምኹራዕን ኤርትራዊ ዝዛረቡ ዘለዉ እዚኣ ልኢኹሎም ኣሎ። ንስማዓዮ። ንዓይ ንሮቤል ኤርትራዊ ብምዃንካስ እንታይ ይስማዓካ ትብል ሕቶ እያ ዘላ ለንቅነ። ንዓይ ንሮቤል ኤርትራዊ ብምዃነይ ልዕሊ ዓቐን ሓበን ይስማዓኒ። ከመይ ከ ሓበን ዘይስማዓኒ ደኣ? ካብ ሓደ ውላዱ ቀጺዑ፣ ውላድ ጎረቤቱ እውን ከይተረፈ ብስነ ስርዓት ቀጺዑ ከዕቢ ዝኽእል ሕብረተሰብ ምፍጣረይ ከመይ ሓበን ዘይስማዓኒ? ካብ ሓደ ስርቂ ዘይ ክብሮም፣ እስኪ ቴክስት ግበረለይ፣ ይስማዕ እንተ ደኣ ኣሎ ኮይኑ ናይ ሮቤል ድምፂ። ሕብረተሰብ ምፍጣር ከመይ ሓበን ዘይስማዓና? ካብ ሓደ ስራሕ ዝፈቱ ሕብረተሰብ ምፍጣር ከመይ ሓበን ዘይስማዓና እዩ? ተውለ ኣታ ዝረይዎ ዓዲ ውዒል እንዳበለ ዝነብር ሕብረተሰብ ምፍጣር ከመይ ሓበን ዘይስማዓኒ ንዓይ? ካብ ሓደ ደቂ ኣንስትዮ ዝኸብራሉ ሕብረተሰብ ምፍጣር ከመይ ሓበን ዘይስማዓና እዩ? ካብ ደቂ ኣንስትዮ ዝኸብራሉ ሕብረተሰብ ብምውላደይሲ ንምንታይ እዩ ሓበን ዘይስማዓኒ ንዓይ ይብል ኣሎ። ምናልባሽ ጠቕሶ ኸውን እዩ ነቲ ሕጊ እንዳባ። እዚ ትርእይዎ ዘለኹም ሕጊ ናይ ኣድከመ ምልጋ እዩ። ነዊሕ ዓመታት ዝገበረ እዩ። ብሶፍት ኮፒ ኣብ ብዙሕ ተዘርጊሑ ኣሎ። እዚ ግን ብቐንዱ እቲ ጽሑፍ ምሳይ ኣሎ። እዚ ሕብረተሰብ እዚ፣ እዚ ስልጡን ሕብረተሰብ እዚ ዘጋጥምዎ ጸገማት ስለ ዝበድህዎ ክኾርዕን ዘይክኾርዕን መን እዩ መለክዒ ክገብረሉ? ኣብዚ ትሪእዎ ዘለኹም ናይ ዕዳጋ፣ ናይ ሃዳኖ፣ ናይ ጥምቀት፣ ደቂ ዓዲ ክገብርዎ ዝግባእ ስነ ስርዓት፣ ጋሻ ከመይ ገይሮም ይቕበሉ፣ ውርሻ እንታይ እዩ፣ ገዝሚ እንታይ እዩ፣ ሰብኣያ ዝሞታ ሰበይቲ እንታይ ትገብር፣ ሓዳር ብኸመይ እዩ ዝውጻእ፣ እዚ 800 900 ዓመት ዝገበረ ሕጊ እዩ። ሓደ ካብቶም 16፣ 17 ዝኾኑ ሕግታት እንዳባ ሕጊ ናይ ኣድከመ ምልጋእ ዝበሃል እዩ። ሕጊ ምዔ መሓዛ ወይ ሕጊ ኣድግና ተገለባ ዝበሃል ኣሎ። ናይ ስርዓተ ደንበዛን ናይ ለጎጭዋ፣ ሕጊ እንዳፋግራይ ብዙሕ ክንጠቅስ ንኽእል ኢና። እዚ ስልጡን ህዝቢ እዚ ሽግራት ስለ ዝገጠምዎ፣ ስደት ስለ ዝኾነ ክኾርዕ የብሉን? መን እዩ ከምኡ ኢሉ? ነዞም ሰባት እዚኦም ንናይ ዩትዩብ ሓበሬታ፣ ንናይ ዩትዩብ ህዉኽ ዝኾነ ስራሕ ንምስራሕ ስለምንታይ እዮም ናይ ሰብ ስምዒት ናብ ምትንካፍ ዝጎዩ ዘለዉ? እስኻ ኣይኮራዕኻን ኣይትኹራዕ፣ ተኣለ፣ ተኣለ ካብቲ መንገዲ። ኤርትራዊ ክኾርዕ ድዩ ኣይክኾርዕን እስኻ ኣይትለክዓሉ። እንተተደሪፉ፣ እንተተጻሒፉ፣ እቲ ዝደርፍን ዝጽሕፍን መሰሉ እዩ ኣነ ኮሪዐ ክብል። እቲ ስፖርተኛ ኣነ ኮሪዐ ክብል። እቲ ወተሃደር ኣነ ኩሩዕ እየ ክብል መሰሉ እዩ። እስኻ ኣይትኽልክሎን ኢኻ ክኾርዕን ዘይክኾርዕን። መን ስለ ዝኾንካ ኢኻ ብዛዕባ ኩርዓትን ዘይኩርዓትን ናይ ሰባት ትጽሕፍ ወይ መደብ ትሰርሕ ዘለኻ ክንብሎ ንደሊ ነዚ ሰብ እዚ። ምናልባሽ ሓደ ጽሒፉሉ ኣሎ፣ ወይ ድምፂ፣ ካልኣይቲ ድምፂ ክንረኽባ ኢና። ሂቦምኻ እንተኾይኖም፣ ሰባት ዓዲሎምኻ እንተኾይኖም፣ እዚ ጽሑፍ እዚ ምለሰሎም። እንተ ደኣ ናይ ብሓቂ እዚ ምኹራዕን ዘይምኹራዕን ባዕልኻ ኢልካዮ ኾንካ ግን ፊት ንፊት ኣነ ንስኻን ገጢምና ንቕረብ ኢሉ ሓደ መልእኽቲ ሰዲዱ ኣሎ። ከምኡ ኢና ንብሎ፣ ከምኡ ኢና ንብሎ። ወዲ መምህር ዲኻ ኸ ናይ ብሓቂ? ናይ መምሃራን ሽም ኣይተበላሹ። ብሽም ወዲ መምህር ኣይትሸቅጥ። ደቂ መምሃራን እንታይ እዩ ዝበሃል? ወዲ ሰራሕ ማዕጾ ዝብኢ ወሰዶ ይኸውን ከይህሉ። ስለዚ ክንቅጽል ኣብታ ድምጺ ጀሚረ እያ ጸናሕኩ ናይ ሮቤል ካብ መጀመርታ ክጅምራ እያ ጀሚረ ከስማዓኩም እየ። ኤርትራዊ ብምዃንካስ እንታይ ይስማዓካ ትብል ሕቶ እያ ዘላ ለንቅነ። ምናልባሽ ቁሩብ ትሒታ ኣላ። ካብ ሓደ ውላዱ ቀፂዑ፣ ውላድ ጎረቤቱ እውን ከይተረፈ ብስነ ስርዓት ቀፂዑ ከዕቢ ዝኽእል ሕብረተሰብ። ስለዚ ነዛ ትኸይድ ዘላ ትሕዝቶ እንተኽኢልኩም ሼር ክትገብርዋ ፈትኑ። ውሑዳት ሰባት እየ ዝርኢ ዘለኹ። ትብጻሓዮም። ሼር ግበርዋ። እዚ ስቕ ኢልካ ዝግበር ዘሎ ጸወታታት ብስቕታ ክንሓልፎ የብልናን። እንታይ ይስማዓካ ትብል ሕቶ እያ ዘላ ለንቅነ። ንዓይ ንሮቤል ኤርትራዊ ብምዃነይ ልዕሊ ዓቐን ሓበን ትስማዓኒ። ከመይ ከ ሓበን ዘይስማዓኒ ደኣ? ካብ ሓደ ውላዱ ቀጺዑ፣ ውላድ ጎረቤቱ እውን ከይተረፈ ብስነ ስርዓት ቀጺዑ ከዕቢ ዝኽእል ሕብረተሰብ ምፍጣረይ ከመይ ሓበን ዘይስማዓኒ? ካብ ሓደ ስርቂ ዘይፈቱ ሕብረተሰብ ምፍጣር ከመይ ሓበን ዘይስማዓኒ? ካብ ሓደ ስራሕ ዝፈቱ ሕብረተሰብ ምፍጣር ከመይ ሓበን ዘይስማዓኒ ንዓይ? ተውለ ኣታ ዝረይዎ ዓዲ ውዒል እንዳበለ ዝነብር ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ካብ ሓደ ደቂ ኣንስትዮ ዝኸብራሉ ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ዓለም ብዛዕባ ደቂ ኣንስትዮ ከይፈለጠት ከላ፣ መሰል ደቂ ኣንስትዮ ከይበለት ከላ፣ ዓለም ንደቂ ኣንስትዮ ዘኽብር ሕጊ ዘለዎ ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ደቂ ኣንስትዮ ሰዓት 1 ናይ ለይቲ እውን ከይተረፋ ብዘይ ስግኣት ብዘይ ፍርሒ ክንቀሳቐሳሉ ዝኽእል ሕብረተሰብ ምፍጣረይሲ ከመይ ሓበን ዘይስማዓኒ ንዓይ? ካብ ሓደ ኣብ ግዜ ሽግርካ ኣብ ጎንኻ፣ ኣብ ግዜ ሓዘንካ ማለት እዩ፣ ሓዚኑ ዳስካ ተኺሉ፣ ዳስካ ስጋዕ ተፍርስ ምሳኻ ዝሓዝን ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ማለት እዩ? ከምዚ ኣብ ግዜ ሓጎስካ ዳስካ ተኺሉ፣ ብዕራይካ ሓሪዱ፣ ስዋኻ ጸሚቑ፣ ኣሳሃስዩ፣ ውራይካ ደማዕርግ ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ካብ ሓደ ሽጉር ዘይፈቱ ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ኣብ ዝኸደ ከይዱ ዓደይ ዝብል ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ስድርኡ ዘይርስዕ፣ ወላዲቱ ዘይርስዕ፣ ኣቦኡ ዘይርስዕ፣ ሓዉ ሓፍቱ ዘይርስዕ፣ ሓዉ ወዲቑ ገዲፍዎ ዘይከይድ ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ካብ ሓደ ንሓዉ ኣብ ውሽጢ 24 ሰዓት 1 ሚልዮን ዶላር ከዋህልል ዝኽእል ሕብረተሰብ ምፍጣርሲ ከመይ ሓበን ዘይስማዓኒ ንዓይ? ኣፍሪቃ ብምልእታ፣ ኣፍሪቃና ሃገር ህያብ ክወሃቡ እንከለዉ ሃገር ተኸሊኡ 4 ሚልዮን ክንሱ መንጋግኦም ኣፍሪሱ ሃገር ዝፈጠረ ሕብረተሰብ ምፍጣረይሲ ከመይ እዩ ሓበን ዘይስማዓኒ ንዓይ? ትነግሪኛለሽ። እንትን እናደርጋለን። ስለዚ ሓንቲ ካብዘን ንሕጂ ቀሪብናየን ዘለና ቪድዮታት እዚኣ እያ። ክንውስኽ ኢና፣ ካልኣይቲ ቪድዮ እውን ትህልወና እያ። ብድምፂ ወይ ብስእሊ ክንመፅእ ንኽእል ኢና። ነቲ ወዲ መምህር ዝበሃል እውን ሃይላይትስ ዝሰርሑሉ ሰባት ኣለዉ። ስለዚ ኤርትራዊ ኩራዕ ኣይትኹራዕ ተባሂልካ ከም ተርሚሜተር ምስ ኩነታት ዝፍጠርን ዘይፍጠርን ኣይኮነን። ፖለቲካዊ ኩነታት፣ ህልው ኩነታት፣ ቁጠባዊ ኩነታት ካልእ ነገር እዩ። ዩክሬን፣ ደቂ ዩክሬን ሕጂ ይኹርዑ ዶ ኣይኹርዑ በዚ ዘለዎ ኩነታት? እዚኣ እስኪ ንገረና በልዎ ንወዲ መምህር፣ ኣብቲ ከባቢ እዩ ዝህሉ። ህዝቢ ዩክሬን ኣብ ሽግር ኣሎ፣ ኣብ መከራ ኣሎ። 4-5 ሚልዮን ህዝቢ ዩክሬን ተሰዲዱ ኣሎ። የኹርዕ ዶ ኣይኹራዕ? ወዲ መምህር፣ ዳንኤል ድዮም ዝብሉኻ? ዳንኤል ወዲ መምህር። ስለዚ እዚ ክትምልሶ ተትኽእል ጽቡቕ እመስለኒ። ካልኣይቲ ድምፂ ክንእቱ ኢና። እዚኣ ደርፊ ናይ ተመስገን ክንምለሳ ኢና። ኤርትራውስ ማዕረ ክንደይ እዩ ብመንነቱ ዝኮርዕ? ረዘነ ኣለም። ኣነስ ብመንነተይ ክኮርዕ ኣለኒ። ምናልባሽ ኣሜሪካዊ ዜግነት ክህልወኒ ይኽእል፣ ሽወደናዊ ዜግነት ክህልወኒ ይኽእል፣ ኤርትራውነት ግን ኣይቅየርን። መበቆልካ እሱ እዩ፣ ሓመድካ እሱ እዩ። ካብኡ ኢኻ መጺኻ፣ ካብኡ ኢኻ ፈልፊልካ። ስለዚ በታ ኤርትራውነትካ ክትኮርዕ ኣለካ። ኣብ ዝኾነ ሃገር ኬድካ እኮ ነዊሕ ዓመታት ምስ ተቐመጥካ ዜግነት ክህቡኻ ይኽእሉ እዮም። ከም ኤርትራዊ ዜግነት ግን ኣይከውንን። እዚ ረዘነ ዝዛረቦ ዘሎ ዘረባሲ ውጹእ ፕሮፓጋንዳ ጥራይ ዘይኮነ፣ ሓደ ክኽወል ዘይክእል ዘሕንኽ ሓሶት ኢልካ ክግለጽ ይከኣል። እቲ ኤርትራዊ መንነት ዝብሎ ዘሎ ከኣ ዋላ እውን ንኽንዛረበሉ ዘተባብዕ ዝኾነ ቅርጺ ዘይብሉ ህልወሳ እንድዩ። እዞም ኤርትራዊ ኮንካስ እንታይ ክትኮርዕ ኢኻ? ንምንታይ ትኮርዕ? በተ ቀላል። ንስኻቱ ስምዒት ዝስምዓካ ያለ ነው ተወዲኣ። በቃ ኣካል ናይቲ ስምዒት ኣይኮንካን ማለት እዩ። ቀላል እያ ጓል። እንታይ ሸኾርተት ትብል ኣለካ ብዛዕባ ንዓይ ንኸማይ ዝኣመሰሉ ኤርትራውያን፣ መኣስ ክኾርዕ ከም ዘለኒ፣ መኣስ ክኾርዕ ከም ዘይብለይ፣ ምኽንያታት ክኾርዓሉ ዘለንን ዘይብለይን ክትነግረኒ ትፍትን። ተረዲእካ? ክትነግረኒ ትፍትን። እስኻ እቲ ነገር እቲ ይስምዓካ የለን፣ እቲ ስምዒት ኣብ ውሽጥኻ ይስምዓካ የለን፣ ነው ተወዲኣ። ኣካል ናይቲ ስምዒት ኣይኮንካን ማለት እዩ። ኣነ ኤርትራዊ እየ። ከማን ኤርትራዊ ብኤርትራዊ ከምዚ ኣብዚ ግዜ እዚስ ምናልባት ኣሜሪካዊ ደስ ዝብሎ መንነት ክህሉ ይኽእል እዩ ሰብ። ኣነ ግን ኤርትራዊ ደስ ዝብለኒ በቃ ሕጉስ ኢሉ ኤርትራዊ ምዃኑ እዩ። እዚ ደራፋይ እዚ ከዓሲ ኤርትራዊ ስለ ዝኾነ እዩ ደስ ዝብሎ ዘሎ። ነዊሕ ምስ ተቐመጥካ ክንምለሳ ኢና እዛ ቪድዮ። ኣነ ኤርትራዊ እየ፣ ኤርትራዊ ስለ ዝኾንኩ ከዓ ደስ ዝብለኒ ኢሉ ኣሎ። ሓደ ከዓ እንታይ ኢልዎ፣ ንዓኻ እዚ ስምዒት እዚ እንድሕር ዘይብልካ በቃ ተወዲኣ ተኣለ፣ ኣይምልከተካን እዩ፣ ኣይትዛረብን ኢኻ፣ ኣይምልከተካን እዩ እዚ ስምዒት እዚ፣ ግደፎ። ይኹራዕ እቲ ዝኾርዕ፣ እቲ ዘይኮርዕ ከዓ ኣይኹራዕ። ትምበል። መን ኮንካ ኢኻ መግለጺታት ተብዝሕ ዘለኻ? ወዲ መምህር፣ ወዲ መምህር። እዚ ወዲ መምህር ዝብልዎ ዘለዉ። ኣብ ከምኡ ሓሸውየ ክንኣቱ ኣይንደልን እንዲና። ግን ስምዓኒ፣ ተላኢኽካ ተኾንካ ነቶም ዝለኣኹኻ እታ ወረቐት ምለሰሎም፣ እታ ጽሒፎም ዝሃቡኻ። ባዕልኻ ጽሒፍካያ ተኾንካ ከዓ ፊት ንፊት ምስቶም ክምልሱልካ ዝኽእሉ ሰባት ግጠሙ። እንተ ደኣ ከምኡ ሓሳብ ኣለካ ኮይኑ። እንተዘየለ ግን እቲ ስምዒት እቲ እንተዘይብልካ ንዓኻ፣ እስኻ ምኹራዕን ዘይምኹራዕን ዘይምልከተካ እንተኾይኑ፣ እንተገደፍካዮ ጽቡቕ እዩ። ስለዚ ክንምለስ፣ ኩራዕ በል ዝበለ ደራፋይ እዚ እዩ። ምናልባሽ እዛ ደርፊ እዚኣ ኣስኪራቶ ክትከውን ትኽእል እያ ነዚ ወዲ መምህር ዝበሃል፣ I don't know፣ ወዲ መምህር ድዩ፣ ተማሂሩ ድዩ፣ ፈልጥ ድዩ? ኣብቲ ናይ ህየሳ ጽቡቕ ምድላዋት ዝገብረሎም መደባት ሰምዓሉ ነይረ። ኣብ ገለገሊኡ ኸዓ ካብቲ መስመር ወፅእ ነይሩ። ስምዒታዊ ኾንካ ትኸዶ እዋን ኣይኮነን እዚ እዋን እዚ። ስለዚ ብስለትን ርጥበትን ክህሉ ጽቡቕ እዩ። ናይ ዜግነት፣ ናይ መንነት ሕቶ ኸዓ ናይ ሃገር፣ ናይ ህዝቢ ሕቶ እዩ። እስኻ ሓንቲ ድምፂ፣ ሓንቲ ቮት ሒዝካ፣ ሓደ ሰብ፣ ሓደ ውልቀ ሰብ ኮንካ፣ መን ኮንካ ኢኻ ንሃገር ሙሉእ ኩራዕን ኣይትኹራዕን፣ ከም ዝበለን ከምቲ ትበልን ትብሎ? ስለዚ ኣብቲ ትሕዝቶ ናይቲ ደርፊ ኣቲኻ ከምዚ ኣይ ዝነቕፎ ትሕዝቶ ኣለኒ ክትብል ትኽእል ኢኻ። ነቲ ናይ ኤርትራዊ ኩርዓት ግን ክትዘርግኦ ዓቕሚ የብልካን። ምናልባሽ ኣሜሪካዊ ዜግነት ክህልወኒ ይኽእል፣ ሽወደናዊ ዜግነት ክህልወኒ ይኽእል፣ ኤርትራውነት ግን ኣይቅየርን። መበቆልካ እሱ እዩ፣ ሓመድካ እሱ እዩ፣ ካብኡ ኢኻ መጺኻ፣ ካብኡ ኢኻ ፈልፊልካ። ስለዚ በታ ኤርትራውነትካ ክትኮርዕ ኣለካ። ኣብ ዝኾነ ሃገር ከድካ እኮ ነዊሕ ዓመታት ምስ ተቐመጥካ ዜግነት ክህቡካ በታ ኤርትራውነትካ ክትኮርዕ ኣለካ። ከም ኤርትራዊ ዜግነት ግን ዩክሬን ትኾርዕ ኣላ። ሃገር ዘይብላ ሰብ እውን ትኾርዕ ኣላ። ቋንቋን ዓሌትን እንዳጸብጸበት ትኾርዕ ኣላ። ክግለጽ ይከኣል። እቲ ኤርትራዊ መንነት ዝብሎ ዘሎ ከዓ ዋላ እውን ንክንዛረበሉ ዘተባብዕ ዝኾነ ቅርጺ ዘይብሉ ህልወሳ እንድዩ። እዞም ኤርትራዊ ኮንካ ስታይ ክትኮርዕ ኢኻ፣ ንምንታይ ትኾርዕ በተ? ቀላል። ንስኻ እቲ ስምዒት ዝስምዓካ የለ ነው፣ ተወዲኣ። በቃ። ኣካል ናይቲ ስምዒት ኣይኮንካን ማለት እዩ። ኬፍ ዘለዎ ወዲ። እቲ ስምዒት እዚ እቲ የብልካን፣ ኣካል ናይቲ ስምዒት ኣይኮንካን፣ ግደፎ። እቶም ካልኦት ግን ግደፎም። ኤረና በሉ፣ ኩራዕ በሉ፣ ተሓምበለ በሉ። ደይ ትገድፎም። እንታይ ገይሮምኻ? ዘኹርዕ የብሎምን፣ ዘኹርዕ የብልናን በሉ። ዘየኹርዕ ሽግሮም ክፈትሕዎ። ሕጂ ሽግር እንድሕር ዘይብልካ ኣይትኾርዕን ኢኻ። እስኻ ወዲ መምህር ብምዃንካ ትኾርዕ ዶ? እስኻ ብምዃንካ። ዳንኤል ሲ፣ ዳንኤል ብምዃንካስ ትኾርዕ ዶ? በዚ ትሰርሖ ዘለኻ ስራሕ እዚ ትኾርዕ ዶ? ኣነ ጅግና እየ፣ ኣነ ንፉዕ እየ፣ ኣነ ፈላጥ እየ እንዳበልካ ንጀጋኑን ደቂ ጀጋኑን ምንእኣስ ግን የተዓዛዝብ ጥራይ እዩ። እንታይ ሸኾተ ትብል ኣለካ ብዛዕባ ንዓይ ንኸማይ ዝኣመሰሉ ኤርትራውያን፣ መኣስ ክኾርዕ ከም ዘለኒ፣ መኣስ ንኾርዕ ኣታ ወዲ፣ ንኾርዕ። ምኽንያታት ክኾርዓሉ ዘለኒ ዘይብለይን ክትነግረኒ ትፍትን። ተረዲእካ ዶ? ክትነግረኒ ትፍትን። ንኾርዕ። እቲ ነገር እቲ ይስምዓካ የለን፣ እቲ ስምዒት ኣብ ውሽጥካ ንኾርዕ። ይስምዓካ የለን፣ ኖ፣ ተወዲኣ። ኣካል ናይቲ ስምዒት ኣይኮንካን ማለት እዩ። ኣነ ኤርትራዊ እየ። ከማን ኤርትራዊ ብኤርትራዊ ከምዚ ኣብዚ ግዜ እዚስ ምናልባት ኣሜሪካዊ ደስ ዝብሎ መንነት ክህሉ ይኽእል እዩ ሰብ። ኣነ ግን ኤርትራዊ ደስ ዝብለኒ በቃ ሕጉስ ኢሉ ኤርትራዊ ብምዃኑ እዩ። እዚ ደራፋይ እዚ ከዓሲ ኤርትራዊ ስለ ዝኾነ እዩ ደስ ዝብሎ ዘሎ። ነዊሕ ምስ ተቐመጥካ ዜግነት ክህቡኻ ይኽእሉ እዮም። ክንዲ ኤርትራዊ ዜግነት ግን ኣይከውንን እዩ ዝብለና ዘሎ። ሕጂ ከም ኣፉ እንተዝገብረልና ሰናይ ነገር እዩ ነይሩ። ግን ኣይገበረልናን። ስለ ዘይገበረልና ከኣ ኤርትራዊ ዜግነት ኣብ ዓለም ሓደ ካብቶም ዝሓሰሩ ዝበሃሉ ዜግነታት። ሕጂ ስለምንታይ ዝሓሰረ ዜግነት ከም ዝኾነ ከምዚ ገይረ ከረድኣካ። መጀመርታ ኤርትራዊ ዜጋ እንተኾይንካ ናይ ኤርትራ ፓስፖርት ክህልወካ እቲ ዝኸበደ ነገር እዩ። ምኽንያቱ ፓስፖርት ክህልወካ ተኾይኑ ሃገራዊ ኣገልግሎት ክትፍጽም ኢኻ ትግደድ። ሃገራዊ ኣገልግሎት መወዳእታ ስለ ዘይብሉ ኸኣ ኣንታ እንታይ እዩ ዝበሃል ዘሎ? ሌባ ሌባ እንተበልዎስ ልዋ ልዋ ዝበልዎ መስሎ። በል ክትፈልጥ ዝውክለና ኣይኮነን ንስኻ ትመስሎ። ኤርትራዊ ምዃን ተኾይንካ ሕንከት ናብ ደስ ዝበለካ ቀይር ንዓኻ ይምልከት። የስ። ንሕና ኤርትራውያን ኢና። ብኤርትራውነትና ድማ ንኾርዕ። That's ልዕሊ it. ማንም ድማ ሃገርና ኣብ ቅድሚት ንሰርዕ። ሓደ ስርዓት ወረቐት ስለ ዝኸልከለካ ኤርትራዊ ምዃን ሕሱር ይመስለካ? ወረቐት እኮ ኖርማል እዩ። ዝጸሓፍን ዝምላእን ብኸማኻ ሰብ ዝወሃብን ዝኽላእን። ልክዕ ወረቐት የብልናን። ንሱ ስለ ዘይብልና ግና ሕሱራት ኣይኮናን። ነቶም ወረቐት ሒዞም ክቃተሉ ዝነብሩ ከይድካ ንገሮም ካባና ከም ዝኸብሩ። እሞ ድማ ብወረቐት፣ ወረቐት እኮ ሎሚ ዝዕቀድ ጽባሕ ዝፍቀድ። ብመንነትካ ስለ ዝሓፈርካ ክንዳኻ ሓፊረ። ግን ኤርትራዊ ይመስለንን እንተዘይደፊረ። ኩራዕ በል ኩራዕ፣ ኩሉ ራዕራ፣ ኣንታ ኤሪትራዊ መዛረቢ። ኩራዕ በል ኩራዕ፣ ኩሉ ራዕራ፣ ኣንታ ኤሪትራዊ መዛረቢ። ሎሚ ተሓበን ወዲ ባሕሪ ሰገን፣ ርኢኻዮም ዶ ዞም 00? ትማል ሰፊርካስ ገዲፍካዮም ዶ? ርኢኻዮም ዶ ዞም 00? ትማል ሰፊርካስ ገዲፍካዮም ዶ? ርኢኻዮም ዶ ዞም 00? ትማል ሰፊርካስ ገዲፍካዮም ዶ? እቲ ኤርትራዊ መንነት ዝብሎ ዘሎ እኳ ዋላ እውን ንክንዛረበሉ ዘተባብዕ ዝኾነ ቅርጺ ዘይብሉ ህልወሳ እንድዩ። እዚ እቲ ጸገም ህልውስ። ሃገረይ ሓበነይ። የስ! ተኻሓደወ። ሆፕ! ዕድመ ልክዕ ተቓላሳይ ርኤ ተሪረ። ያ። ስቕታና ዘሻደኖም ብዙሓት እንድዮም ዘለዉ። ክኢላታት ክመስሉ እንተ መዲሮም፣ ግን ስቕታ ናይ ህዝቢ ኣሻዲንዎም ብዙሓት፣ ኣብ ስቕታ ሓፋሽ ኣናብስ ክኾኑ፣ ኣብ ዓዲ ዕዉራት ክነግሱ ብዙሓት ንሰምዖም ኣለና። ብዙሕ ንሰምዓሉን ንርእየሉን ዘለና ግዜ እዩ እዚ ግዜ እዚ። እንተ ወዲ መምህር ግን ሃገራት ነናተን ኣሰራርሓ ኣለወን። እስኻ ንመሰልን ንሓርነትን ህዝቢ ትጣበቕ እንድሕር ኮንካ፣ ተጣበቕ፣ ተዛረብ። ብዛዕባ ኣብ ውሽጠይ ዝተነድቀ ስምዒታት ግን እስኻ ንዓይ ኣይትነግረንን ኢኻ። ብዛዕባ ኣብ ውሽጠይ ዝበቖለ ፈልሲ እስኻ ንዓይ ኣይትነግረንን ኢኻ። ንዝኾነ ኤርትራዊ ትነግሮን ኢኻ። ካልእ ሕማም እንተለካ ካልእኻ ግበር። ተሰዲድካ ኣለኻ፣ ዘስደደካ ምኽንያት ፈውሲ ርኸበሉ። ኣብ ስምዒት ኣይትእትውና። ክብሮም ኤርትራዊ ድዩ እዚ ወዲ እዚ ኢልካ ክትሓተኒ ጸኒሕካ። ኣብ ኤርትራዊ ድዩ ኣይኤርትራውን እዩ ገለ ኣብ ከምኡ ክኣቱ ኣይደልን እየ። እቲ መንነቱ እንታይነቱ ንዑ እዩ ዝምልከት። ግን እዚ ሰብ እዚ ብዛዕባ ኣንጻር ኤርትራውነት፣ ኤርትራውነት ሲ ሃልወሳ ኢልዎ ኣሎ። ነቲ ሃልወሳ ዝብል ቃል ግለጾ ተተባሂሉ ምናልባሽ ኣይፈልጦ ንኸውን። ስለዚ ዓቕምኻ ሕሰብ ጥራይ ኢና ንብሎ። ዓቕምኻ ሕሰብ። ዓቕምኻ ሕሰብ። ንህይወትካ ኸኣ ሕሰበላ። ኤርትራ ይኽፍኣና ኣይኽፍኣና ዋጋ ከፊልናላ ኢና። ንንኣስ ንዕበ ዋጋ ከፊልናላ ኢና። እስኻ እኮ ነዘን ኣዴታት እዚአን እኮ ኢኻ ትጸርፈን ዘለኻ። ኣብ ስምዒት ኣቲና ኣይንጸርፈካን ኢና። መቸም ኣብ ከምኡ ስምዒት ክትእትውና እንዲኹም ደሊኹም። እስኻ ንጀጋኑ ክትጸርፍ ዓቕሚ የብልካን። እስኻ ኣብ ቅድሚ ጀጋኑ ዋላ ሓንቲ ዋጋ የብልካን። እስኻ እኮ ሃዳሚ ኢኻ። እዚ ነጥቢ እዚ ኣንብቦ። ድኳን ትበርህ ትብል መጽሓፍ ኣንብባ። ኣንብባ። ኣብኡ ኣለካ ኣብቲ መጽሓፍ። ካብ መበቆሉ ዝሃድም ምሕብኢ የብሉን፣ ምሕብኢ ኣይረክብን እዩ ይብል ኣሎ። ካብ መበቆለይ ኣይሃድምን እየ ኣነ። ካብ ኤርትራውነተይ ኣይሃድምን እየ እብለካ ኣለኹ። ሓራይ ልኡኽ ናይ ዝኾነ ጉጅለ ክትከውን ትኽእል ኢኻ። ሓደ ሓቂ ጨሊፍካ ንሰብ ከተእምን ኣይትኽእልን ኢኻ። ስለዚ እዝን እትን ገዲፍና እቲ ክንብለካ ንደሊ፣ ጽሒፎም ዝህቡኻ እንተኾይኖም፣ ከምቲ እቲ ወዲ ዝበለካ ምለሰሎም፣ ሕጂ እውን ምለሰሎም። እንተ ደይ ኮይኑ ግን፣ ምናልባሽ እታ ጽሕፍቲ ክረኽባ እንተኽኢለ እታ ድምፂ ከምኡ ትብል፣ ክረኽባ ክፍትን እየ። እንተዘይኮነ ግን ኣብ ነዊሕ ዓመታት ኢና ኣቑፂርና ዘለና። ከምዚ ዓይነት ነገራት ኣእቲኻ ሰብ ተዘይሕመምካ እሕሸካ ጥራይ ኢና ንብለካ። ስምዓዮ እዚ ደርፊ፣ ስምዓዮ። ንወዲ መምህር ኣብፅሑለይ በጃኹም። ንኮርዕ ኢና ታዲ፣ ንኮርዕ ኢና። ክንኮርዕ ኢና ብለካ። ባንዴራ ተተርኢስና ክንሓድር ኢና። ዓሽከር ናይ ዩቲዩብ ኮንካ ስኻ ንሃገርን ህዝብን ክጸርፍ መን ይፍቂድልካ? መን? ይሕሰመና ይጥዓመና፣ እቲ ሃገር ክፋል ናይ ዕድሜና ከፊልናሉ ኢና። መሰረት የብሩ ይነድቁ። ከምኣቶም። ሃሰው ኢለ ናድየ ገለ ዝዳረግ ንዓቢ ዋላ እኳ ኣይረኸብኩን ኣመና፣ ኣመና፣ ኣመና። ረዚእን እዩ ፍቕርኺ። ዮሃንስ ትካቦ። እስኪ ንዮሃንስ ትካቦ እስኪ ሕተቶ ኬድካ። ዮሃንስ ትካቦ ክኾርዕ ድዩ ዘይብሉ? ዘይክኾርዕ። ብጣዕሚ ዝገርም ነገር እኳ እዩ ናይ እዚኦም ሰባት እዚኦም። ብዝኾነ ሕጂ ቁሩብ ኣብ ስምዒት ኣትየ ስለ ዘለኹ ብዙሕ ክምልሰሉ ዝኽእል ኣይመስለንን። እንተኾነ ግን፣ ዋላ እቲ ስምዒታዊ ምዃን እውን ቁሩብ ከም ጉድለት ክውሰድ ጽቡቕ እዩ። ማለት እሶም ስምዒታውያን ኮይኖም ተዛሪቦም እናበልናዮም ንሕና ስምዒታውያን እንተ ደኣ ኮይንና፣ ጌጋ እዩ። ስለዚ፣ ዳንኤል ወዲ መምህር እቲ ጽሑፍ ሂቦምኻ እንተኾይኖም ምለሰሎም፣ ምለሰሎም። እንተ ደኣ ናይ ብሓቂ ተደናጊርካ፣ ተሓዋዊስካ፣ ኣብ መንጎ መንግስታዊ ኣካይዳን ህዝባዊ፣ ሃገራዊ ታሪኽን፣ ኣብ መንጎ ኣብ ሃገር ዘሎ ሽግርን ኣብ መንእሰያት ዝወረደ በደልን ክዕረ ዝግብኦ ነገርን ተሓዋዊስካ እንተ ደኣ ኮይኑ ክንዕርየልካ ክንፍትን። ካልእ ዋላ ሓንቲ ንብለካ ነገር ዘሎ ኣይመስለንን። ሰብ ክኾርዕ ድዩ ኣይክኾርዕን ግን እስኻ ኣይትልክዓሉን ኢኻ። ክቡራትን ክቡራንን ሓንቲ ተወሳኺት ድምፂ ከስማዓኩም ክፍትን እየ። ነዚ ሰብ እዚ ብዙሕ መልሲ ተዋሂብዎ ኣሎ። ሓንቲ ድምፂ ከስማዓኩም ክፍትን እየ። እቶም ዝተፈላለየ ርእይቶ ትጽሕፉለይ ዘለኹም ኣዝየ ዘመስግነኩም። ገለገለ ውሑዳት ክልተ ሰለስተ ዝኾኑ ርእየዮም ኣለኹ፣ ጽሑፋትኩም፣ ጸርፊ ትጽሕፉ ኣለኹም። መን ምዃንኩም በቲ ጸርፍኹም፣ በቲ ጸሓሕፋኹም ፍሉጥ እዩ። ኣይንምልሰልኩምን ኢና። ንሕና ክንኮርዕ ኢና፣ ክንሕበን ኢና። ኣብ ሃገርና ዘሎ ሽግር ናትና ውልቃዊ ጉዳይ ስለ ዝኾነ ንሕና ጥራይ ኢና ንሕዞ። ኣይምልከተኩምን እዩ ጥራይ ኢና ንብለኩም። ኣይምልከተኩምን እዩ። ከምኡ ኢልና ጥራይ ኢና ንምልሰልኩም። እዛ ጥቕሲ እዚኣ እውን ወዲ መምህር ተኽኢልኩም ኣብጽሑለይ። ሃብቲ ባህሊ ከይፈለጥካ ሃገር ምርኻስ ምስ ምንታይ ይቑጸር? ጽባቐ ኣዴታትካ፣ ጽባቐ ኣቦታትካ፣ ጽባቐ ህዝቢ ኤርትራ ከይፈለጥካሲ ስለምንታይ መን ኮንካ ኢኻ ንስኻ ሃገር ተራኽስ፣ ህዝቢ ተራኽስ፣ ባንዴራ ተራኽስ? ኮሪዑ እኳ እዩ ተጋዲሉ። ፓስፖርት ናይ ኢትዮጵያ ሒዙ እኮ ዝተጋደለ ሰብ ኣሎ። ናይ ሶማል፣ ናይ ባሕሬን፣ ናይ ዖማን፣ ናይ የመን ፓስፖርት ሒዙ፣ ናይ ሱዳን ፓስፖርት ሒዙ እኳ እዩ። ኪድ ተኽኢልካ ደርፍታት ናይ የማነ ገብረ ሚካኤል ባርያ ስማዕ። ታሪኽ ናይ የማነ ገብረ ሚካኤል ፍለጦ። ከመይ ገይሩ እዩ ኣሕዋቱ ሰብ ዝኾኖም ነይሩ? ናይ ፓስፖርትን ናይ ታሴራን ጉዳይ ኣይኮነን ናይ ኤርትራ ነገር። ሓደ ሓደ ግዜ ኣብቲ ምዕቡል ዓዲ ኣለኹም ትበሃሉ ሰባት ከምዚ ዓይነት ርእሲ ሒዝኩም ኣብ ሕማቕ ኩነታት ምውዳቕኩም ብጣዕሚ እዩ ዘሕዝን። ሕጂ እውን እዚ ጽሒፎም ሂቦምኻ እንተኾይኖም ምለሰሎም፣ ተዘይኮነ ርኸበኒ ዝበሎ ወዲ ከስምዓኩም እየ። ኤርትራውያን ኣሕዋት፣ ሎሚ ክብሎ ደልየ ዘለኹ ብዛዕባ እዚ ወዲ መምህር ኣብ ማህደርና ፕሮዳክሽን ኤርትራዊ ኩርዓት ሸፈጥ እዩ ዝብል ኣርእስቲ ምጽእዎ ዘሎ። ቅድሚ ናብዚ ርእስቲ እዚ ምኻደይ፣ ወዲ መምህር እዛ ቪድዮ እዚኣ ክትበጽሐካ እንተኽኢላ፣ ቅድሚ ሓሳበይ ምሃበይ ኣብ ዝመረጽካዮ ግዜ ካብቲ ናይ ኤዲት ቪድዮ ወጺኻ፣ ማለት ካብቲ ናይ ዩቲዩብ ወጺኻ፣ ብዛዕባ እዚ ልዒልካዮ ዘለኻ ርእስቲ ኣብ እስኻ ዝመረጽካዮ ዘተ ክገብር ይዕድመካ። ናትካ ተኾይኑ እዚ ሓሳብ፣ ናይ ካልእ ተኾይኑ እዚ ሓሳብ ግን ነቶም ዝሃቡኻ ንዖም ዓድመለይ ክብለካ ደፍር። ቀጺለ ብዛዕባ እዚ ልዒልካዮ ዘለኻ ሰፊሕ እካ እንተኾነ ግን ምስ ዘለኒ ጽበት ንእሽተይ ክብለካ ምደለኹ። ኤርትራዊ ሃገራዊ መንነት ንህይወት ልዕሊ ምንባር ትርጉም ዝህብ ሓይሊ እዩ። ብባህሉ ንውልቃዊ መንነት ድማ ኣብ ሓበራዊ ናይቲ ሃገራዊ መንነት ዘገዝእ ድልዱል ሃገራዊ መንነት ድማ እዩ። ሕጂ ሎሚ ሓደ ቅርጺ፣ ጽባሕ ድማ ካልእ ቅርጺ ዝሕዝ ኣይኮነን። ዝቀያየር ባህሪ እውን የብሉን። ስለምንታይ ይመስለካ? ኣብ ብያቲ ዘይኮነ ብደም ምኽፋል ስለ ዝተረጋገጸ እዩ። ከቢድ ዋጋ፣ እቲ ዘይድገም ህይወት ስለ ዝተኸፍሎ ድማ እዩ። ንጹር ዕላምኡ ክነግረካ፣ ወዮ ደኣ ብጽልኢ ዝዓወረ ዝሰምዕ ሕልና የለን እምበር። ርኣ ዝውንን መንነት እዩ። ብደም ዝተርንዐ መንነት እምበር ብሳምቦ ሳምቦ ዝመጸ መንነት እውን ኣይኮነን። ሕላገት ኤርትራዊ ናይ ሃገራዊ መንነት ድማ ናትና እምበር ናተይ ዘይወጾ፣ ንዓና እምበር ንዓይ ዘይወጾ፣ ንሕና እምበር ኣነ ዘይብል፣ ሰረቱ ከደልድል ወግሐ ጸብሐ ብደቁ ክሕሎ፣ ብኡ መጠን ድማ ኣብ ልቢ ክሓድር፣ ናብ ስምዒት ክሰግር፣ ሓበን ክስምዐካ እንተኸኣለ፣ እንታይ እዩ እቲ ነውሪ? ቅዋም ዘይምህላው፣ ፍትሒ ምድላይ ማለት ንዘለካ ሃገርን ንዘለካ መንነታዊ ስምዒት ሓበን ክስምዐካ የብሉን ዝብል ኣኽራርነት፣ ንዓኻ እንተዘይተሰምዓካ ክስምዓኩም የብሉን ዝብል ፍልስፍና ናትካ እንተዘይኮይኑ ምለሰሎም ዝዓርከይ። ናትካ እንተኾይኑ ግን ደጊምካ ኣንብቦ። ዝሃቡኻ እንተኾይኑ ድማ ምለሰሎም። እምበር ዜግነት ወይ ፓስፖርት ድሕሪት ምስርዑ፣ ስደት ብምውጻእና በታ ትሕመቕ ትጸብቕ ዘላትና ምሕባን ነውሪ ኣይኮነን። እኳ ደኣ ፍቕሪ ምስ ዝስምዐካ እዩ ንቐጻሊ ዕቤታ ቅዋማዊት ንምግባራ ዘመንየካ። ዘይከም ዘለካ ተጸይንካ ብናይ ጻዕዳ ሃገር ብምንብህቃው፣ ሃገርካ ገዲፍካ ብናይ ጓና ምንቃው። በል ስማዕ፣ ናትካ ስምዒት ኣየስተውዓልካሉን እምበር ብድስቲ ጸብሒ ጎረቤት ዝተበከለ ስምዒት እዩ ዘለካ። ዋኒንካ ገዲፍካ እቶም ብድስቶም ዝኾርዑ፣ ብመንነቶም ዝኾርዑ፣ ሓበን ክስምዓኩም የብሉን ዝብል ኣኽራርነትካ ግን ደጊምካ ሕሰበሉ። ናትካ እንተኾይኑ እየ ዝብል ዘለኹ። ዘይናትካ እንተኾይኑ ግን ምለሰሎም ዋእ። ስለዚ ኣብዚኣ ክንዓጽዋ ኢና። ብዙሕ ኣይክንብልን ኢና። ካልእ ብዝተፈለየ ትሕዝቶ ንምምጻእ ክንፍትን ኢና። ንወዲ መምህር እንተኽኢልኩም ቴክስት ጸሓፍሉ ኣብቲ ናቱ ማህደር ፕሮዳክሽን ዝበሃል ቻነል። ቁሩብ እስኪ ኣይትንኣስ በልዎ። ኣይትንኣስ። ምንኣስካ ክሃስየካ እዩ። ነገራት ጨሊፍካ ኣይትርኣዮም። ዝተጨለፈ ሓቂ ሕያዋይ ኣይኮነን። ጉድለት እምበር ምልኣት ኣየዕዘምዝምን እዩ ዝበሃል ኣበሃህላ ኣሎ። ጉድለት እንድሕር ዘዕዘምዝመካ ኣሎ ኮይኑ ነቲ ጉድለት ናብ ምልኣት ቀይሮ። ምልኣት ርአ። ምልኣት ፍጠር። ጎዲሉ ዘሎ ኣብ ኤርትራ ዋላ ሓንቲ ንኹሉ ሰብ ንጹር እዩ። እዛ ቅኒት ሕልና ትብል መጽሓፍ ናይ ብርሃነ ገብረሂወት ከኣ ኣንብባ። ሕልናኻ እስኪ ቃንዮ። ናይ ሕልና እንድሕር ተሴሩ ሕማቕ እዩ። ኣካል ከይጸገበ፣ ኣካል ምስ ብዙሕ ጉድለታቱ ሕልና ዝገብሩ ህዝብን ሃገርን ከለውኻ፣ ኣብ ዓዲ ጽጋብ፣ ኣብ ዓዲ ትምህርቲ፣ ኣብ ዓዲ ለውጢ እናሃለኻ ከለኻ ሕልናኻ ክትሸይጥ ጽቡቕ ኣይኮነን። ሕልና ግበር እሞ ቅኒት ሕልና ኣንብብ። ምዕራፍ 7ን ምዕራፍ 9ን ናይ ቅኒት ሕልና ኣንብበን። ክጠቕማኻ እየን። ሕልናኻ ቃንዮ። ወዲ መምህር ተኾንካ ወዲ መምህር ኩን። ተምሃር ከኣ። ወዲ መምህር ተምሃራይ ክኸውን ኣለዎ ወትሩ። ስለዚ ከም መዛዘሚ ንብሎ ሓበሬታ እንተሎ፣ እዚ ሃገር እዚ ሃገር እዩ። ተወዲኣ። ሰብ ይኹርዓሉ ኣይኹርዓሉ፣ ሓደ ሓደ ግዜ ናይ ኤርትራ ክውንነት ምስ ናይ ስዊዘርላንድ፣ ምስ ናይ ጀርመን፣ ምስ ናይ ዓዲ እንግሊዝ ኣወዳዲርካ ኣብኡ ፓስፖርት ስለ ዝሃቡኻ ብኸምኡ ከምኡ ኣይኮነን። ኩሎም ዜግነታት ማዕረ እዮም። ኩሎም መንነታት ማዕረ እዮም። ኩሎም ቋንቋታት ማዕረ እዮም። ኩሉ ባህሊ ማዕረ እዩ። ነቲ ህዝቢ ክሳብ ዘገልገሎ፣ እቲ ህዝቢ ክሳብ ዝደገፎ፣ እቲ ህዝቢ ክሳብ ዝተጸመሞ፣ ዋላ ነቲ ሽግራቱ ጸይርዎ ክሳብ ዝኸደ ማዕረ ንዑ እዩ ዝምልከት። እስኻ ፈላጥን ክኢላን ኣብ ልዕሊ እያታትካን ኣቦታትካን ክትከውን ኣይትፈትን። መጀመርያ ፍለጥ፣ ኣንብብ። ብውሕዱሲ ነቲ ህዝቢ ኤርትራ ከሲርዎ ዘሎ ክትመልሰሉ ፈትን። ነቲ ቁስሉ ጨው ኣይትወስኸሉ። ኣብ ቁስሊ ጨው ኣይትነስንስ። ሽግርና ንፈልጦ ኢና። ሃገርና ክንጸርፍ ግን ኣይኮናን ተሰዲድና። ሃገርና ከነናእስ ኣይኮናን ተሰዲድና። ነቶም ምንኣስካ ወይ ኣብቲ ዙርያኻ ዘለዉ ጌጋ ኣይተምሃሮም። ተምሃሩ በሎም፣ ኣንብቡ በሎም፣ ሕተቱ በሎም፣ ተኻትዑ በሎም፣ ፍለጡ በሎም። ካብ ሃገራዊ ኣገልግሎት ሃዲምካ እንድሕር ኮንካ፣ ነቲ ተገልግሎ ዘለኻ ሕብረተሰብ ካብኡ ትምህርቲ ተኻፈል፣ ፍልጠት ተኻፈል። ሽዑ ነቲ ዓድኻ ፍልጠትን ትምህርትን ብመንገዲ መጽሓፍቲ፣ ብቪድዮታት ካልእ ከሎ እምበር ስድነት ኣይትስደደሉ ነቲ ህዝቢ። ነውሪ ተካፍሎ። እቲ ሃገር ስኢኑ ድዩ ዘሎ ትምህርቲ ከምቲ ዝበልካዮ? ፓስፖርት ድዩ ስኢኑ? ፓስፖርት ከም ዝረክብ ግበሮ እንድሕር ፓስፖርት ስኢኑ ኮይኑ። ፓስፖርት ስኢንካ ኢኻ እሞ ንባዕ ኣይትበሎ። ኣብ ባዲ እምበር ኣብ ካየይ ሕብረተሰብ ኣይትኹን። ንዕኡ ኣባኽዩና ንበክለና ኣይትበለና። ሰሓቕ እዩ ተሓሪምና እምበር ንብዓት ደኣ ክንነብዕ እንዲና ጸኒሕና ንብዙሕ እዋናት። ስለዚ ናይ ታሪኽ ተዛማድነት ክትፈልጥ ጽቡቕ እዩ። ኦኬ? ኣብቲ ጥቓኻ ወይ ኣብቲ ዜና ትከታተሎ፣ ዩክሬን እናነበዐት ትኾርዕ ኣላ። እሞ ኣይትቑርዑ በሎም ከኣ ንዕኦም ስርሓሎም። ፓስፖርት ስለ ዝተኸልኡ፣ ፓስፖርት ስለ ዝተዋህቦም ገለ ከምኡ ዝበሃል ነገር የለን። ሃገራት ኩለን ማዕረ እየን። ነናተን ልኡላዊ ግዝኣት ኣለወን፣ ነናተን ባንዴራ ኣለወን፣ ነናተን ሕጊ ኣለወን። እቲ ሕጊ ብህዝበን ይውሰን። ህዝቢ ኣብቲ ክግበር ዝግብኦ ውሳነ እንድሕር ክውስን ዘይከኣለ ኮይኑ፣ ሓግዞ እምበር ኣይተነኣእሶ። ወተሃደራዊ ናብራ ወይ ደረት ዘይብሉ ኣገልግሎት ተናዊሑ ድዩ? ኣሕጽሮ። ኣሕጽሮ። ክሓጽር ስራሕ፣ ክሓጽር ሓግዝ። እምበር ስለ ዘናሸኻ ጽቡቕ ኣለኻ ማለት ኣይኮነን። እዘን ኣዴታትካ እዚአን ዝኸፈልኦ መስዋእቲ ኣይተናሽዎ። ኣሕዋትካ ዝኸፈልዎ መስዋእቲ ኣይተናሽዎ። ለላህመቱ ኣይትርኣዮ ነገራት። ጥልቕ ኢልካ ኣብቲ ውሽጢ ዘሎ፣ ኣብ ታሕቲ ዘሎ፣ ኣብቲ ስበት ዘሎ ረኣዮ። ፈቲኻ ጸሊእኻ፣ ንሕና ኣይንፈላለን ኢና ድዩ ዝብል ዘሎ? ፈቲኻ ጸሊእኻ ንሕና ብሃገርና ክንኮርዕ ኢና። ሕልናኻ ቃኒ። ብዓወት ቢንያም ግርማይ ከ ኮሪዕኻ ዶ? ተሓቢንካ ዶ? ብዓወት ናትናኤል ተስፋጽዮን ከ ኮሪዕኻ ዶ ትኸውን? ተሓቢንካ ዶ? ክንኮርዕ ዶ ብኸምኡ? ተስፋጽዮን፣ ቢንያምን ናትናኤልን ተዓዊቶም ኢልናስ ክንኮርዕ ዶ? እንታይ እያ ትብል እታ ተርሞሜተር ናትካ? ኩርዑ ኣይትኹርዑ ድያ ትብለና ኣብዚ ጉዳይ እዚ? ዘኹርዓና ኣሎ፣ ዘሕዝነና ኣሎ፣ ዘስሕቐና ኣሎ፣ ዝወግኣና ኣሎ። ከም ሰባት ኩሉ ስምዒታት ኣለና። ንኹሉ ድማ ኣብ ዝደለናዮን ብዝደለናዮን ክንገብሮ መሰልን ናጽነትን ኣለና። እስኻ ለካዒ ናይ ስምዒታት ናይ ህዝቢ ክትከውን ዘፍቀደልካ የለን። ኣብ ዩትዩብ ዲኻ ገንዘብ ክትሰርሕ ደሊኻ? ብዙሕ ትሰርሓሉ ርእስቲ ኣለካ። ብዙሕ። ንህዝቢ ግን ኣይተናሹ። ሃብቲ ባህሊ፣ ሃብቲ ሃገር፣ ጸጋ ሃገር፣ ታሪኽ ሃገር፣ ጽባቐ ሃገር። መንነት ሃገር፣ ተፈጥራዊ ጸጋ ሃገር። ኣንታ እቲ ናይ ኤርትራዊ ዓቕሚ፣ ኣብ ካልእ መደብ ደሓን ብኻልእ ክንሰርሖ ክንፍትን ኢና። ናይ ምሕደራ ሽግርን ናይ ተፈጥራዊ ጸጋን ታሪኻዊ ሰንሰለት ናይ መንነትን ናይቲ ህዝቢ ጽባቐን ብኸምዚ ቪድዮታት ሰሪሕኻ ከተናእሶ ኣይትኽእልን ኢኻ። እዛ ርእየካ ዝጸናሕኹ ናይ ኣድከመ ምልጋ ሕጊ ኢለ ኣርእየካ ዝጸናሕኹ፣ እስኪ ንዓ ኣንብባ እስኪ። እስኪ ካልእ መጽሕፍቲ እስኪ ኣንብብ እስኪ። እስኪ እዚ ገዚእኻ እስኪ ኣንብቦ፣ እዚ ህያው ደብሪ ዝብል ተጋዳላይ ጽሒፍዎ፣ ስዉእ እዩ። ኣንጻር፣ ማለት ኣባል ተጋድሎ ሓርነት ኤርትራ እዩ ነይሩ፣ ግን ንሃገሩ ኣይጸረፈን። ኣይጸረፈን። ዋላ ምስ ህዝባዊ ግንባር ብሓሳብ ብፈላለ፣ ንሃገሩ ግን ኣይጸረፈን። ተስፋ ማርያም ወልደ ማርያም። እስኪ ኣንብብ መጽሕፍቲ። እስኪ ዛንታታት እስኪ ገንጽል እስኪ። ብሃይለ ቢዘን ዝተጻሕፈ ዛንታታት እስኪ ኣንብብ። ተንብብ ዶ ትኸውን መጽሓፍቲ? ገለ ህልወካ ዶ? 2016 ዝተሰውአ ስዉእ ተጋዳላይ ተስፋ ህይወት ገብረ ህይወት ዝጸሓፎ ጽባሕ ዝብል እኩብ ግጥምታትን ዳያርን ኣሎ። ተስፋ ህይወት ኣብ ዕለት 16 ሰነ እንተዘይተጋግየ ኣብ ጾሮና ኣብ ዝነበረ ኲናት ኣብ 2016 እዩ ተሰዊኡ። ንሃገሩ ግን ጸጋ ገዲፉላ እዩ ኸይዱ። ዓደይ ኣፍቅረኪ እየ እናበለ እዩ ኸይዱ። ኣብዚ ኣለካ። በዓል ሓዳርን ኣቦ ክልተ ቆልዑን ተስፋ ህይወት ብዕለት 12 ሰነ 2016 ኣብ ከባቢ ጾሮና ኣብ ኣኽራን ተሰዊኡ። ዝዛረብ ኣጻብዕ፣ ጸሓይና ኣብ ምብራቓ፣ እንቋዕ ሞትኪ፣ ይቃለስ ኣለኹ፣ ተሰተሪ። ብፍቕሪ ንጓሰ፣ ህልውን ስዉእን፣ ኣብ ምንታይ እዩ ፍቕሪ፣ እሙን ዓርኪ፣ ተዛረቢ፣ ጻሕልና፣ መርፍእ ገዚኤልኪ፣ ኣባና በጺሑ፣ ክምቅረና፣ ዕድሜኺ እዩ ዕድመይ፣ ዕድሜኺ እዩ ዕድመይ፣ ንኤርትራ ኢኹም ኢልዋ፣ ፈጢሩልካ እምኒ፣ ብዙሕ እናሞተ፣ እናሞተ ዝገጠመ እዩ። ስለዚ ከም መዛዘሚ ክትኮነና ሓንቲ ንመን ትብል ግጥሚ እስኪ፣ ምስዚ ናይዚ ወዲ ሓንቲ ግጥሚ ኣንቢበልኩም እስኪ ክፋነወኩም ዝኸበርኩምን ዝኸበርክንን ተኸታተልቲ ናይ ተስፋና ቲዩብ። ተስፋ ህይወት እንታይ ኢሉ? ሓጻር ንእሽቶ ግጥሚ እያ። እዚ እውን ኣብቲ ክልተ መዓልቲ ቅድሚ መስዋእቱ ዝተጻሕፈት እያ። ክልተ መዓልቲ ቅድሚ መስዋእቱ ዝተጻሕፈት እያ እዛ ግጥሚ እዚኣ። ዕለት 12 ወርሒ 6 2016 ተሰዊኡ፣ ዕለት 10 ጽሒፍዋ። ንመን? ንመን ትፈቱ? ንቕኑዕ። ቅኑዕ ዲኻ ወዲ መምህር? ንመን ተድንቕ? ንብርቱዕ። ብርቱዕ ዲኻ ወዲ መምህር? ንሓተካ። ንመን ትኣምን? ንብቑዕ። ብቑዕ ዲኻ? እዚ ኢልካዮ ዘለኻ ምልክት ብቕዓትካ ድዩ? ንመን ተመስግን? ንጽኑዕ። ጽኑዕ ዲኻ? እዚ ዝበልካዮ ኤርትራውነት ሃልወሳ እዩ ዝበልካዮ ምልክት ጽንዓትካ ድዩ ወይ ምልክት ዘይምጽናዕካ? ንመን ተምልኽ? ንተባዕ። ተባዕ ዲኻ? ፊት ንፊት ግጠም ምስቶም ኤርትራ ወይ ሞት ዝብሉ ዘለዉ። ብመን ትቐንእ? ብንፉዕ። ብኣኻ ዘቕንእ ዋላ ሓንቲ የብልናን። ብኣኻ ዘቕንእ ሓንቲ እኳ ኣይረኣናልካን ስጋብ ሕጂ። ንመን ትጸልእ? ንኹሩዕ። ንኹሩዕ ማለቱ ንዕቡይ ማለት እዩ። ከምዚ ስኻ ብትዕቢት ተገቲርካ ህዝብን ሃገርን ትጸርፍ ዘለኻ፣ እዚ ስዉኡ እዚ ንዕኡ እዩ ጸሊኡ። ብመን ትሓርቕ? ብርዩዕ። እዞም ሰባት እዚኦም፣ እዞም ጀጋኑ እዚኦም ዘምጹልካ ሃገር ተረይዕኻ ሃገር ኣይትጽረፍ። እቶም ዝሰርሑ ዘለዉ ይሕበኑ ኣለዉ። ተረይዕኻ ኸኣ ሃገር ኣይትጽረፍ። ናይ ዩትዩብ ክኢላ፣ ናይ ዩትዩብ ለፍላፊ ኮንካ ታሪኽ ወለዶታት ብመልሓስካ ክትድምስስ ኣይትፈትን። ብመን ትሓርቕ? ብርዩዕ። ርዩዕ ኣይትኹን። ንመን ትሕግዝ? ንውጹዕ። ህዝብኻ እንድሕር ተወጺዑ ኣሎ፣ ህዝቢ ኤርትራ ተወጺዑ ድዩ? ህዝቢ ኤርትራ ፓስፖርት ድዩ ስኢኑ? ህዝቢ ኤርትራ መሰል ድዩ ዘይብሉ? ህዝቢ ኤርትራ ግዱድ ሃገራዊ ኣገልግሎት ድዩ ዘለዎ? ኣይትጽረፎ። እቲ ኮይኑ ዘሎ ንኽልወጥ ስራሕ። ካብ መን ትርሕቕ ኢሉ መወዳእታ? ካብ ዝንቡዕ። ርሒቕና ኣለና ካባኻ ወዲ መምህር። ስለ ዝንቡዕ ነገራትካ ነመስግነካ። ንሕና ግን በዛ ኤርትራ ትበሃል ሃገር እናኾራዕና ክንነብር ኢና። ኤርትራ ዓደይ ክንብል ኢና። ተጎዲእና፣ ቆሲልና፣ ሰንኪልና፣ እናሓንከስና፣ እናተፈሓኹና፣ እናተሳጎጉና፣ እናተሰደድና፣ ኣብ ማዓስከራት እናነበርና፣ ኣብ ባሕሪ እናጠሓልና ክንኮርዕ ኢና። ነቲ ዓዲ ክንምለሶ ኢና፣ ክንኣትዎ ኢና፣ ክንነብረሉ ኢና፣ ክንሃንጾ ኢና። ነቲ ዝቆሰለ ቁስሊ ክንሕክሞ ኢና። ኤርትራ ክንዕብያ ኢና። እሱ እዩ ሕልምና። ካልእ እዚ ትሪኦ ዘለኻ ስእሊ እዚ፣ ነዚ ድምፂ እዚ ብኻልእ ድምፂ ክንደግሞ ኢና። ንሕና ንኤርትራ ነፍቅራ ኢና፣ ንህዝባ ነፍቅሮ ኢና። ሓላል ዝኾነ ህዝቢ፣ ጥዑም ዝኾነ ህዝቢ እዩ ዘለዋ። ተሃስዩ፣ ተገዲዑ፣ ተወፂዑ፣ እስኻን ከማኻን ምስ ኣናሸውቲ ሃገሮም፣ ኣናሸውቲ ጽባቐኦም፣ ኣናሸውቲ ህዝቦም፣ ሃላይ ጓልሲ ነዲኣ ሕርሲ ተላምዳ ድዩ? ከማኻ ዝበሉ ሰባት ምስ በዝሑ ነገራት ተበላሽዮም። እቶም ኣብቲ ሃገር ዘለዉ እንተ ደኣ ለውጢ ኣየምፅን እዮም ኢልካ ኣሚንካ፣ እስኻ ለውጢ ክትገብር ተንቀሳቐስ። ሓግዞ ነቲ ኣብ ለውጢ ስኢኑ ዘሎ ህዝቢ። እምበር እስኻ ሃገር ኣይተነኣእስ። እዚ ባንዴራ እዚ ክንሕበነሉ ኢና እብለካ ኣለኹ። ክንኮርዓሉ ኢና፣ ክንስዕስዓሉ ኢና። ክንዕጠቆ ኢና፣ ክንውቀጦ ኢና፣ ክንጽሕፈሉ ኢና። እዚ ባንዴራ እዚ እንተ ደኣ ዘቃጽልዎ ብዙሓት ርኢና እንዲና። ብኸምኡ ዝመጽእ ለውጢ የለን ደቂ ዓበይቲ። ኣብ ኤርትራ ሕጊ የድሊ፣ ኣብ ኤርትራ ስርዓት የድሊ፣ ኣብ ኤርትራ ጸገም ኣሎ፣ ኣብ ኤርትራ ዘሎ ስርዓት ከምቲ ህዝቢ ኤርትራ ዝብህጎ ይኸይድ የለን። ርዱእ ግን ንሓበነይን ንኹርዓተይን ክንዲ ፍረ ኣድሪ እውን እንትኹን ከጉድለሉ ይክእልኒ። ክንዲ ፍረ ኣድሪ እውን እንትኹን ከጉድለሉ ኣይክእልኒ እዩ። ስለዚ ኣበይ ሃገር ከም ዘለኻ ይፈልጥኒ። እንድሕር እታ ዘለኻ ሃገር ተኹርዓካ ኣላ ኮይና፣ እቲ ሂባትካ ዘላ ፓስፖርት እንድሕር ዘሐጉሰካ ኣሎ ኮይኑ፣ ኤርትራ ዘይተድልየካ እንተ ደኣ ኮይና፣ ፓስፖርትኻ ተተርኢስካ ሕደር፣ ባንዴራኣ ናይቲ ሃገር ተተርኢስካ ሕደር፣ ኩራዕ ተሓበን ብኣ ድላይካ ግበር። ንህዝቢ ግን ኣሽካዕላል ኣይትጻወተሉ። ካልኡ ኣኽሎ። ኣብ ካሊእ እዩ ዘሎ ህዝቢ። ካልኡ ኣኽሎ። ፍታሕ ኣምጻሉ። ካልእ ትረፍሲ እንተኽኢልካ ኣጻልዮ። ጸሎት ተዘይክኢልካ ኸዓ ክንዳኻ ዘይኣኽላ ብኣኻ ወዓላ ድዩ ዝበሃል? ክንዲ ትሕቡን ህዝቢ ዘይትኣክል ኣብ ከምኡ እንተዘይእተኻና ጽቡቕ እዩ። ኣብ ከምኡ ኣብ ጸርፊ ክንኣትው ኣይንደልን ኢና። ንስኻ ሓውና ኢልና ምሳኻ ተሓጒስናን ተሓባቢርናን ነቲ ንደልዮ ከምቲ ኤርትራ ክትኮኖ ካብቲ ተሰናኺላቶ ዘላ መሰናኽል ወፂኣ ክትዓብዮ ትደሊ ኣብኡ ክንሰርሕ ኢና ንደሊ። ኣብ ካልእ ክንኣቱ ኣይንደልን ኢና። እንተኽኢልካ ካብ ኣስመራ ናይ ስዉእ ተስፋ ማርያም፣ ተስፋ ህይወት፣ ገብረ ህይወት ስደዱለ ይበሎ። ጽባሕ እስኪ ንጽባሕ ስራሕ ብዛዕባ ዝኸውን፣ ብዛዕባ ዝተደርፈን ዝተጻሕፈን እስኪ ትዛረብ፣ ብዛዕባ ጽባሕ ስራሕ። ክቡራትን ክቡራንን ናብ 50 ደቂቕ ዝኸውን ከይድና ኣለና። ስለዚ ሎሚ ዝበልናዮ ትሕዝቶ ኣብዚ ክንዛዘም ኢና። ኣብ ዝሓለፈ ዝሰራሕክዎ ናይ ላይቭ ፕሮግራም ናይ ድምፂ ጸገማት ነይርዎ። ምናልባሽ ብዙሕ ዘይስማዕ እንተ ደኣ ኮይኑ ይቕሬታ። ናይ ሎሚ ትሕዝቶ ግን ኣብዚ ክንውድእ ኢና። ሼር፣ ኮመንት፣ ሳብስክራይብ ምግባር ኣይትሕመቑ። ኣብ ካልእ ትሕዝቶ ብኻልእ ክንመፀኩም ኢና። ኣብ ኣትሌታት፣ ኣብ ናይ ሕጊ ክኢላታት፣ ኣብ ናይ ተቐዳደምቲ ብሽክለታ፣ ኣብ ደረስቲ ሓፀርቲ ፊልም ዝረአ ዘሎ ዓወታት ናይ ኤርትራውያን ምናልባሽ ዝኾነ መደብ ክንሰርሓሉ ንኽእል ንኸውን። ግን ንኹራዕ በዚ እውን ነተሓበን። ኤርትራ ሃገረ ልዑል ተኽእሎ ዘለዎ ህዝቢ እያ። ገዚፍ ደርማስ ተኽእሎ ዘለዎ ህዝቢ ዘለዎ ሃገር እያ። ውሑድ፣ ምእኩት፣ ሓያል፣ ጽኑዕ፣ ሽግራት በዚሖሞ፣ ሽግራት በዲሆሞ፣ ግን እቲ ሓቂ ሓቂ እዩ። ስለዚ በቲ ዘኹርዖ ክኾርዕ እዩ። በቲ ክእርሞን ክኣልዮን ዝግብኦ ከዓ ንዑ ከዓ እንዳኣለዮ እንዳኣረሞን ክኸይድን ክነብርን እዩ እምበር ከምዚ ንሰምዖ ዘለና ነዚ ወዲ እዚ፣ እዚ ወዲ መምህር ድዮም ዝብልዎ፣ ንዕኡ ዝመስል ትሕዝቶታት ዝሰናኸል ኣይክህልወናን እዩ። እዚ ሃገር ክንኮርዓሉ ኢና። እዚ ሃገር ክንሕበነሉ ኢና። እዚ ሃገር ባንዴርኡ ከነንብበሉ ኢና። እዚ ታሪኽ እዚ ኣይክንርስዖን ኢና። ናብ ውሉድ ወለዶ፣ ናብ ደቅና፣ ናብ ደቂ ደቅና ጽሒፍና፣ ሰኒድና፣ ከምዚ ኣቦታትና ቅድሚ ክንደይ ዓመታት እዩ ከምዚ ገይሮም ሰኒዶም ዘቐመጡልና፣ ካልእ ኸዓ ክንስንዶ ኢና። ስለዚ በዚ ክንዛዝም ኢና። ስለ ዝተኸታተልኩምና ኣዚና ነመስግን። ካብ መንነትና ኣይንህደም። ሃብቲ ሃገር ከይፈለጥና ሃገር ኣይንራኽስ። ቀዳምነት ወትሩ ንኤርትራ። ተሓባቢርና ኩሉ ሰሰናዩ ክንገብር ንፈትን። ወድሓንኩም። ቻው ቻው።